ሰላም ክቡራት ተዓዘብትና፣ ከመይ ኣምሲኹም? ከም ትሪእዎ ዘለኹም ንፍትውቲ ስነ ጥበባዊት ሄለን ተስፋይ እየ ሒዘልኩም መፂአ ዘለኹ። ሕጂ ኣብዚ ንክካይዶ ናይ ሎማዓንቲ ምሸት ዕላልና ምሳና ሓቢርኩም ከተምስዩ ብኽብሪ ይዕድም። ጁኒየር ማለት ከይትነግርኒ። ዋ፣ ክንደይ ግዜ ጠሚተካ? ሕራይ ስነ ጥበባዊት ሄለን ተስፋይ፣ ዕድሜና ኣኽቢርኪ ናብዚ ምምፃእኺ ብልቢ የመስግን። ቀፂለ ካብ ኩሉ ካብ ኩሉ ኣብ ሰዓትኪ ንኩሉ ተዓዛባይ ጠጠው ንኸይተብሊ ልክዕ ሻርፕ ምርካብኪ ብጣዕሚ እየ ዘመስግን። እዚ ደኣ እሞ እንታይ ምስጋና ደሊኻሉ? ትፈልጠኒ ኢኻ ማዕረ ክንደይ ግድስቲ ምዃነይ፣ ኣብ ሰዓተይ ከም ዝመጽእ። እዚ ኩሉ ትፈልጦ ኢኻ፣ ምግላጽ ዘድልዮ ኣይኮነን። እምባ ሄለን፣ ሕራይ የቐንየለይ ኢልክስ ኖርማል ውርዝይ ዘይትብሊ። ኣመጻጽኣኺ እኮ ሰኒድናዮ ኣለና። ሄለን ደንጉኽና። ሄለን! ሄኒ መጻኹ። ሄኒ እኳ ሰብ ኣይኮነን። ሄኒ፣ መጽእ ኣለኹ። ኡፍ፣ ሄለን ተቐበልኒ። ዋይ። እዚ ድዩ እዚ? እንታይ ድዩ መሲልካ ሄኖክ? ናይ ጓል ነገር ብዙሕ እዩ። ማለት ትብገስ፣ ቆልዓ በኪ። ትብገስ። ዝተሓርር። እወ፣ እንቋዕ ተረዳእካለይ። ሜስትያ ኣውፅዮ። ፍሉጥ እዩ። እወ፣ መስትያ ዳኣ ክርኢ ግድን ተኾንካ ኢኻ። ብዝኾነ ስነ ጥበባዊት ሄለን ተስፋይ ደጊመ ደጋጊመ እንቋዕ ደሓን መጻኺ። ናብቲ ሎማዓንቲ ንገብሮ ዕላል ኢና ክንከይድ። ከም መእተዊ ክኾነና ከም መዕለሊ ናብ ስነ ጥበብ ካብ ትኣትዊ ከባቢ 10 ዓመት ጌርኪ ሄሎ። ኣለኺ። ሸውዓተ እንደ ኢለካ። ኖ፣ ኖ፣ እዚ እኮ ባዕለይ ዘስማዕኩ እዩ። እሞ ካብቲ ናትካ ዲኻ ሰለስተ ለቂሕኻኒ? ኣራይ በል ደሓን ከምኡ ተኾይኑሲ። ዊዐካ ዶ? ኖ፣ ኖ፣ የጋጥም እንዲስቱ። እንታይ ደኣ ካብ ካሜራ ዝፈልጦ ስለ ብብዝሒ ክመፁ ዝኾኑ ዲኺ ትሓቂ ውፂኺ? ኖ፣ ማለትሲ 10 ዓመት ክንደይ ግን ኣፍ ልብኺ ሃሪም ክትዋረዚ ነይሩ። ሓቂ እኮ ከም ዝገበርካዮ ቀዲምካ እዩ። ሕጂ ምትሕብባእ ፅቡቕ ኣይኮነን። ኣራይ፣ እዚ ባዕለይ ዘፅናዕኩ እዩ። ናይ ከባቢ 10 ዓመት ግዜ ጌርኪ ኣለኺ። እዚ ጉዕዞ እዚ ዕዉት ዶ ነይሩ ትብልዮ? ወይስ ነቲ ዝኸድክዎ ጉዕዞ ሲ ዕዉት ዶ ነይሩ? እንታይ ገይረሉ ኢልኪ ትሓስቢ? እዋ፣ ኣነ ደኣ እንድዒ ዕዉት ነይሩ ክብል ይኽእል። ማለት ብናተይ ገምጋም ብዓቢኡ ተዓዘብቲ ኣለዉ እንዶ። እዋ። ደሓንስ ዕውቲ ነይረ ብል። ምኽንያቱስ ሓደ ካብኦም ከማን ሄኖክ ትኣክል ሰብ ከሲበ ኣብቲ ሞያ። ያ፣ እዋ። ቀጽሊ። ኣይቅደዳን እየን እተን ካምቻ ዋላ ተነፋሕ ዋላ ገለ። ሕራይ፣ ንድሕሪት ክመልሰኪ። ተቐዳመይቲ ስራሕኪ ከመይ ነይራ? ወይ እንታይ ተዘክሮ ኣለኪ ሽዑ ዘጋጠመ? ሰሪሕካ ከኣ፣ ኣነ ሕጂ ንባዕለይ እንታይ ይገብር ነይረ መጀመርታ? ቀዳመይቲ ድራማ ክሰርሕ ከለኹስ ምስ መምህር ኤፍሬም ፍቓዱ። ቅድሚኡ ሓንቲ ስራሕ ሰሪሕና ነርና፣ ኣይተዘርግሐትን። ሽዑ ምስ መምህር ኤፍሬም ሓንቲ ስራሕ ምስ ሰራሕኩስ ኩሉ ህዝቢ ሽዑ ትፈልጠኒ። ሕጂ ኸኣ ሞባይል ገለ መለ ኣይነበረን። በቃ ኩሉ ሰብ ውፅእ ምስ በልኩስ ሄኖክ፣ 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 ሄኖክ። ከምኡ ሕጂ እንታይ እዩ ናትኪ ትፅቢታት ወይ እቲ ቀዳማይ ስራሕ ክንሰራሕክስ ከመይ እዩ? እዋ፣ ድሌታት ናይ ኣርት ልዕለይ ንስኻ ኸኣ ትፈልጦ እንዲኻ። ኣነ ብጣዕሚ እየ ድራማ ዝፈቱ ነይረ። ከም መጀመርታ ግዜ ናይ መድረኸይ ሰሪሐ። መድረኽ ብመድረኹ ከዓ ናይ ትግረ ድራማ እያ ነይራ። ንእግረ መንገደይ ምስ ስዒድ እንዳዝማም ዑስማን ኮይኑ ዝሰርሕ ንመጀመርታ ግዜ ኣብኣ ኢና ተላሊና። እወ፣ ነጊሩኒ ኣሎ ኣብ ስቱድዮ ኣለና፣ ክንምለስ ኢና፣ ቀጽሊ ኣልኣልኪ። ሕራይ፣ ኣብቲ ሽዑ ግዜ እቲ ጓል 14 ዓመት ገለ ከባቢ ነይረ። ብጣዕሚ እዩ ድሌት ነይሩኒ። መሓመድ ኢብራሂም ዝበሃል ናይ ስርሒት ሰለስተ ደራፋይ ንሱ እዩ ናብታ ስራሕ ኣምፂእኒ ማለት እዩ። መርዓት ትግረ እየ ነይረ። ሔማ እያ ትብል እታ ድራማ። ሰበይቲ ኣላቶ፣ መርየም፣ መርየም እዛ ተዋሳኢት፣ እሳ እያ ሰበይቱ። ሕጂ ንእሽተይ ጓል እዩ ዝደሊ። ሕጂ ኣነ እየ ድመፅእ ማለት እዩ። ኣብታ ስራሕ እቲኣ ደጋጠመትኒ ደይትርስዓኒ ምስቲ መጀመርታይ ምዃኑ ገለ ኣብ ሲኔማ ሮማ ዳርጋ ምርኢት ክልተ ሰለስተ መዓልቲ ምስ ተረፈና ኣግነት ገለ ምፅኦም ኩሉ ሴቲን ምስ ሰርሑስ ወዲቐ ምስ ኣግነተይ ንታሕቲ። ሓተክ ኣብ ርእሲ እታ ካራክተር ሲ፣ እታ ካስት ንስኺ ነርኪ፣ እታ ካራክተር ግን ፀማም ድያ? ኣይኮነትን፣ ትዛረብ እምበር። ትግረ ዳ ከይቱ? ውሕዳት እየን ነይረን። ውይ ገለ ኢላ ትሃድም ነይራ፣ ካልእ ብዙሕ ኣይነበሮን። ውይ ገለ ከዓኒ ኣብ ትግረ ውይ ሓደ እዩ ኣብ ትግርኛ። ብጣዕሚ እየ ድፈትዋ እታ ስራሕ። ከምዚ መበገሲተይ ምስቲ ምዃና መጀመርታ ግዜ ኣብ ማስ ሜድያ ናይ መኽፈቲ ፈስቲቫል ኤክስፖ ዝነበሮ ሊኣ እቲ ዝበልካዮ ሄለን ሄለን ኣይነበረን፣ ኣብ ፅርግያ ኣይመፀን። እታ ውይ ከዓ ኣይሓገዘትን። እንታይ ዲኻ ትገብር ንሳካ? ነዞም ዝጅምሩ ደኣ ሕማቕ መረዳእታ ከይከውን እምበር ኩሉ ግዜ ጀማራይ ድሕር ኣለካ ኣብ እቲ ኣርት ንእሽተይ ናይ ልብኻ ዲያሎግ ኢኻ ትወስድ። ኖ። በል ጥራይ ድሕር ተባሂልካ ውይ በስመ ኣብ ከኣ ኣብኡ ከለኻ ንእሽተይ ትብል። ትውስኸላ። ሕጂ ንስኺ ውይ ጥራይ። እሞ እዚ እንታይ ድዩ እቲ ፀገም? ሄና ሓወይ ፕሌይባክ እዩ። ካብታ ደሃቡኒ ድምፂ ድመላእኹማ። ደሓን የጋጥም። ሰሪሕካ ኣይትፈልጥ እንዲኻ ናይ መድረኽ? ኖ፣ ኖ፣ ላይፍ ናይ መድረኽ መሲሉኒ። ኦኬ፣ ሕራይ፣ እሱ እዩ ትፍልልይ። ሕራይ፣ ግልግል። ሽዑ እታ ስራሕ ደርፊ ነይራ። ደይርስዓ ደርፊ ኣብ ህይወተይ ማለት እዩ። መን እዩ ዝደርፋ? ናትኪ ሮል እዩ ነይሩ እቲ ናይ ምድራፍ? ኖ፣ ኖ፣ ኣይኮነን። ሓራባጣ ምሽ ኮይኑ ዝሰርሕ ነይሩ ኣብ ተኸታታሊት ፊልም ናይ ትግረ ዝነበረት ኣብ ኤሪ ቲቪ። ኣምሓሩ ኮይኖም፣ I think ድዋን ወይ ገለ ከምኢታት ከይትኸውን። እሱ እዩ ድብላ ድደርፋ እታ ደርፊ። ነተን ሰበይቱ እየ ኣነ እታ ንእሽተይ ምስ ሃደምኩ ማለት እዩ ድደርፈለይ መፅዩ። ሕጂ እተን መሓዙት ናይቲ ዓዲ ኸ ኣለዋ። ሞዴል ተስምዕና ዳ ደርፊ ዳ ዝክረት ኮይንኪ። እንታይ ይብለን መሲልካ? ያያ ኮፎ ኣምሴክን ሰኒ ማስያም ትሌና ገለ እሲት ምሬክን ንሕና እሲት ካይሬናሃ ሓብኣታ ይርኤኒ ሲ ሓብኣታ ህሌክን ኢሓባእና ወሬና ሓሰብክን ኬርክን ሃይበክን ኢንሓዝዩ ኣቤና ያያ እሲቸ ኮፎ ጌሰት እግል ሰክብ ሓድገተኒ ጌሰት ንሕና እሲኢትካ ኢረናሃ ብልሒ ማይካ ሓሽም ወኣባይካ። እታ ቀዳመይቲ ሰበይትኻስ ትሕሸካ ከይትኸውን። ችቾሮ ቡን እዩ። የቐንየለይ። ብጣዕሚ ጥዑም ድምፂ ኣለኪ የላ ሓፍተይ። የቐንየለይ። እዋ፣ እዚ በረቕረቕ እባ ንግዳ? ኖ፣ በረቕረቕ ኣይኮነን። ከምዚ ዋላ ኣብ ስእሊ ከለና ገለ ከምሳታ የስማዕኹም እኮ እምበር ከም ትሪት ገይረ እኮ ምዝሓዝኩ ነይረ የለ። ምሰራሕኩ ኣብ ሓፂር ግዜ ከምዚ ትብለኒ ኣይምደንጎኹን። ኣራይ፣ ናብ ኣተዓባብያኺ ክወስደኪ። ኣብ ከባቢኺ፣ በዚ ቅድሚ እዚ ናይ ስራሕና ንምስራሕና ኣብ ከባቢኺ ገዛውቲ መፅኢ ገለ ብዝሓተትኩዎ ሄለን ኣዝያ ተፈታዊትን ንፍዕትን ቆልዓ እያ ነይራ። ካብ ቆልዓኣስ ናይ ኣርት መንቋሕቋሕታ ነይርዋ እዩ ገለ ዝብል ታእሽሙታ ሰሚዐ ኣለኹ ርእይቶታት። ሕጂ እስኪ ከመይ ነይሩ ኣተዓባብያኺ፣ ከባቢኺ ዝፀለወኪ ሰብ ተናይዎ? መጀመርታ፣ ትራክቢ እየ ተወሊደ ኣነ ዓብየ። ሽዑ ካብ ትራክቢ ከዓ ሓምሻይ ክፍሊ ተምሃሪት እንከለኹ ፍርቂ ሰሚስተር ናብ ፀፀራት ቀይርና ማለት እዩ። ኣብ ፀፀራት ሽዑ ጉጅለ ባህሊ ስርሒት ሰለስተ እግሪ ማእኸል ኣብኡ ፀኒሖምኒ። ሕጂ ብዙሓት ኩሎም ትሬን ገብሩ ርእዮም ነይረ። በዓል ኣርብዓ፣ ቴድሮስ፣ ሚናስ በላይ፣ ሳዕሳዕቲ ከዓ ነይሮም መዓት። በዓል ወዲ ብሪ፣ ሄርሞን ነይሮም። ኣዋልድ ነይረን፣ በዓል ዮርዳኖስ፣ ፌበን ገለ ዝበሃላ የለዋን ሕጂ። ሕጂ በቃ ወላ ስርሐይ ገዲፈ እየ ከይደ ድርእዮም ነይረ። ንእሽተይ ከዓ ምስቲ ምንባረይ ይደግም። ወላ ደርፊ ምሽ ይርእዮም ክደርፉ ከለዉ በዓል እዚ መሓመድ ኢብራሂም ዝበልኩኻ ገለ ሕጂ ናቶም ርኢ ይደግም ነይረ። ማስ ደስ እዩ ዝብለኒ ነይሩ ብጣዕሚ። ሽዑ ደሓር ግን ኣብ ተምሃሪት ሻድሻይ ሸውዓይ ገለ ከለኹ እየ ጀሚረዮ። ብናይ ትምህርቲ ኢለስ ጀሚረ ማለት እዩ። ሽዑ ካብኡ ደሓን እንዳኾንኩ ምስቲ ሞያ መፅየ እሞ ሽዑ ከዓ ናብ ትምህርቲ ከይደ። ብጣዕሚ ፅቡቅ። ሕራይ ኣብ ጉዕዞ ናይ ትምህርቲ ኸ ከመይ ነይሩ? ደሓን ደረጃ ትምህርቲ ግድነት ዕልኒ ይብለኒ። ክነግረካ ኣይትሰከፍ፣ ኣይትሸገር። ስክፍታኻ ርእየ ኣለኹ እንደ ብገፅካ ኣይትሰከፍ። ትምህርተይ፣ ማማ ወላ ስድራይ ማለት እዩ ብጣዕሚ እዮም ድጉህዩ ደይ ምቕፃለይ ማለት እዩ። ትምህርቲ ብጣዕሚ እየ ንፍዕቲ ነይረ። ወላ ሰብ ከምኡ ኢሉ ኣይኣምነንን እዩ። ፕራይዝ ዊነር እየ ነይረ። ኦኬ። ፕራይዝ ዊነር ነይረ። ደሓር ኣበይ እዩ መሲልካ ድዝሕትል ዘለኹ? ሓቂ ምዝራብ ፅቡቅ እዩ። እዚ ጉጅለ ባህሊ ኢለ ምስ ጀመርኩ ካብ ሻውዓይ ሻምናይ ገለ ዘሎ ካብ ብልጫ ቁሩብ ክጉተት ጀሚረ ማለት እዩ። ሽዑ ደሓር ታሽዓይ ምስ ኣተኹ ከዓ መሊሳ ከዓ ትምህርቲ ምስ መምህር ኤፍሬም ካሕሳይ ወዲ ኳዳ ከዓ ጀሚረ ማለት እዩ። ስለዚ ርእሰይሲ ካብቲ ትምህርቲ ወፃእስ ናብቲ ኣድህቦ ገይሩ። እዋ፣ እዋ። ልክዕ እኮ እቲ ኣብ ኣርት ምእታው ካብ ትምህርቲ የሰናኽለካ ማለት ኣይኮነን። ያ፣ ኣይኮነን። እወ፣ ናይ ብሓቂ እቲ ብግቡእ ትጥቀመሉ ዶ? ማለት ንሕና ካብ ብህፃውንትና ምስ መምህር ኤፍሬም ክንኣቱ ከለና እዋ። ኣብ ትምህርትና ግን፣ ኣይተሰናኸልኩምን። ኣይተሰናኸልናን። እዋ። ሕጂ እኳ ነቶም ተምሃሪ ኣግዲዐዮም እየ። ኩሎም ፎር ሒዞም እንዳመፁ ካብ ሰባ ኣነ ፎረፎር ጥራሕ ሒዘ ኣለኹ። ተረዲኣ? ሽዑ እንታይ ጀሚሩ ናብ ጉጅለ ባህሊ ዋር ዝኣቱ ህፃን፣ ካብዚኦም ተጠንቀቑ ዝዓይነቱ ሒዝና ኸይድ። ኣዎ፣ መምህር። መምህር እዩ። ካብ ከምዚ ዓይነት ሕጂ ክልተ ነገር ኢኻ ትጥቀመሉ፣ ሕምቀት ትምህርትን ዕብራንን። ካብ ከምዚ ዓይነት ዕብራን ብልዑ፣ ብልዑ፣ ብልዑ። ካብ ከምዚ ዓይነት ድንቁርና ኸኣ ተማሃሩ። ኤኒወይ፣ ሓቅኻ ኢኻ፣ ጽቡቕቲ ዘረባ እያ እዚኣ። ካብ ትምህርቲ፣ ኣርት ኣየሰናኽለካን እዩ። ከምዚ ርእስኻን ኣካይዳኻን እዩ። ኣነ እኮ እብለካ ኣለኹ፣ ትምህርትስ ብጣዕሚ እየ ንፍዕቲ ነይረ፣ ብጣዕሚ። ዘይርስዓኒ ሓደ ግዜስ ኣብ ሓደ ቦታ ተራኺብና ምስ ኣንቲኮ። ማራ እየ ዝጸልኣኪ ገለ ኢልኒ፣ እ? ኣብርሃም ገብረሂወት። እወ፣ ኣንቲኮ። ማራ እየ ዝጸልኣኪ፣ ንዓ ኪድለይ፣ ኪድለይ ኢልኒ፣ ሰንቢደ። ምስ ኣንቲኮስ እንታይ እሞ፣ ኣንቲኮ ዓቢ እዩ፣ ሞያ ኩሉ ደኽብሮ ሰብ እዩ። ኣብ እንታይ ኢና ተራኺብና ድጸልኣኒ ኢለስ፣ ኣታ ኣንቲኮ እንታይ ገይረካስ፣ ኪድ ቢያ ገለ ኸኣ ብለኒ። እዋ፣ ሓደጋ። ድሕሪ ክንደይ ተዃቲኸስ፣ ንስኻስ ትምህርቲ ንፍዕቲ ኢኺ ነይርኪ ኢሎምኺ? ወይ፣ ኣታ ኣንቲኮ እንታይ ደኣ ገይረካ፣ ማዕረ ክንድዚ ትድህለኒ? ገለ ኢለዮ። ጽምኢ ኣለዎ እንዶ ኸኣ ኣንቲኮ ሓወይ ናይ ትምህርቲ። ሕጂ ከምቲ ዕድሚኡ ንሱ 39 እዩ ዝበለ። ብዙሕ ግዜ ኣብ ኢንተርቪዋት ተዛሪበላ ነይረ፣ ወላ ነቲ ኢንተርቪው። ዳሕራይ ምስ ዘረጋገጽኮ ግን ኣብቲ 102 ገለ እዩ ጸኒሑ። ዋ። ደሓን ቁርተይ ኣጋይምኒ ይኸውን 101። እሳ ስራሕ ከ እተይ። ሕጂ ኣብ ዘበነ ጥልያን ነይሩ ክኸውን ኣለዎ ኢለ ሽዑ ሓሲበ። ካብ ራብዓይ ክፍሊ ንላዕሊ ስለ ዘይተማሃረ ነዚ ጽምኢ ናይ ትምህርቲ ናትኪ መንፋዓት ደልዩ። ሓራይ፣ ከም ጓል ኣንስተይቲ መጠን ኣብዚ ሞያ፣ ካብ ስድራኺ ድዩ ወይ ካብ መሳርሕትኺ፣ ኣብ ከባቢኺ ዘሎ ብሓፈሻ፣ ብፍላይ ካብ ወለድኺ፣ እንታይ ዓይነት ተጻብኦታት መጺኡ ነይሩ ወይ ገለ መሰናኽል ዝነበሩ ነገራት ክትዕልልኒ? መጀመርታ ብስድራ ቤተይ ደሓን ክጅምረልካ። ከም ዝበልኩኻ ትምህርቲ ንፍዕቲ ስለ ዝነበርኩ ኣይደልዩንን እዮም ነይሮም ናብዚ ሞያ እዚ ክኣቱ ማለት እዩ። ማማ ኣይትድግፎን እያ ነይራ፣ ባባ ከማን ከምኡ። ደሓር ግን ትምህርቲ ኣቋሪጸ፣ ናይ ወዲ ኳዳ ተማሃሪት ኮይነ ገለ። ኣብ መመረቕታ ናይ ማማ ተሓጒሳ። ኣብ መመረቕታናስ ማማስ ደጊፋቶ ንኽሰርሕ ማለት እዩ። ደይርስዓስ ሰብ በለሳ ትብል ድራማ እያ ነይራ። ዝክራ ዶ? ኩሎም እቶም ተዋሳእቲ ኣወዳት እዮም ነይሮም። ክልተ ኣዋልድ ነይርና። ሪዝቫን ኣነ፣ ፌሩዝ ከኣ ሽማ ነይራ ከኣ ሳልሰይትና። በቃ እንድዒ ከምዚ ወላ ኣነ ከም ሄለንሲ ተሓጒሰ፣ ማራ ተሓጒሰ ኣብቲ መመረቕታና። ኣብቲ ቅድመይ ዝነበሩ ኣርቲስት ክዝክሮም ከለኹስ በዓል ሲዶና፣ መረብ፣ ኣጽበህት፣ ገለ ኩሎም እዞም ዓበይቲ ኣርቲስት ኣብ ቅድሜና ነይሮም። ሽዑ መጺኣ ኣነ ምስ ተዛረብኩ ምስ መትከል እዩ ነይሩ ሰብኣየይ፣ ኣጣቒዖምለይ። ኣብ ናተይ ጥራይ ሓቂ እየ ዝዛረብ። ሄኖክ ከኣ ነይሩ በኻ፣ ሄኖክ ናጎ። ሄኖክ ከኣ ትግረ ኮይኑ ሰሪሑ ነይሩ፣ ኣብ ናቱ ከኣ ኣጣቒዖምሉ። ሽዑ ብጣዕሚ እየ ተሓጒሰ። ዋላ ደሓር እቲ መደብና፣ ሃገራዊ መዓልቲ ቲያትር ስለ ዝኾነ፣ ኣብ ቆላሕታ ክመጽእ ከሎስ ናተይ እዩ መጺኡ። ኣብ ጋዜጣ ተወጻናስ ኣነ እየ ወጺአ። እንታይ እዩ? ኣዳልዩና ድዩ? እወ፣ ተራእዩ ምሽቲ መደብ ኣብ ቆላሕታ። ሕጂ ብናተይ ከይዶሞ። ኣዳልዩና ዓይኑ ዝረኣየ፣ ነዚኣ ዝረኣየት ዓይኑ ብራኽ ገለ ከይኮን። ሄኖክ፣ ትክስታይ። ዝክሮ እየ፣ ሄላ ዓብሰይ። ትዝክሮ ዲኻ? እወ፣ ዝክሮ እየ። ኣነ ንባዕለይ ካብቶም ኣብኡ ተዓዘብቲ ነይረ እየ። እቶም ዓበይቲ ጥራይ ጠቒስክዮም ምዃኑ። ኣይረኣዃን። ምስቲ ቅጥኒ ዕብራን ዝበልካዮ፣ ኣብቲ መንጎ ምስ ኣተኻ። ኣቤት፣ ካት እስኪ፣ ካት፣ እ? ኖ፣ ኖ። ዓው ኢልካ ዝረብ መሲ። ቀስ። ሓሾኽ ክብለካ እየ። ሽዑ እዮም ተቐቢሎሞ ገዛና ማለት እዩ። ሽዑ ማማ ተሓጒሳ፣ ፊዮር ገለ ኣቐቢላትኒ ሽዑ መዓልቲ ንኽሰርሕ ኣፍቂዳትለይ ብድሕሪኡ። ኣብቲ ናይ ሰርቲፊኬት ግዜ ማለት እዩ። እወ፣ ኣብቲ ናይ ሰርቲፊኬት። እዚ ናይ መሳርሕቲ ዝበልካዮ ነገር ከዓ ከምዚ ኣርት ከም ኩሉ ሞያ እዩ። ማለትሲ፣ ፋግሮ ኹን፣ ፈለኛሞ ኹን ገለ ሞያ እዩ ኩሉ። ግን እንታይ ዝብል ኣተሓሳስባ ኣለዎም መሲልካ ወለድና? ሓንቲ ጓልሲ ኣብ ኣርት ተኣትያሲ ብዙሕ ብድሆታት እያ ዘጋጥማ ገለ ይብሉ። ክህሉ ክእል እዩ ሄኖክ፣ የለን ኣይኮንኩን ድብለካ ዘለኹ፣ ግን ከምዚ ኣባኻ እዩ ዝምርኮስ፣ ኣባይ ኣብ ሄለን እዩ ዝምርኮስ። ኣነ ከም ሄለን መጼ ኣብቲ ሞያ ከምዚ ስረይ እዩ ደውጻኒ ክብል ኣለኒ፣ ብቕዓተይ እዩ ደውጻኒ ክብል ኣለኒ። ከምዚ ናብ ካልእ ባዕለይ ኣንፈታት ተደይ ከይደ ዝትንክፈኒ የለን፣ ዝኾነ ብድሆሲ ዘጋጥመኒ የለን። ኣነ ከምኡ ኮይኑ ይስምዓኒ። ድዒ ናይ ካልኦት ደቂ ኣንስትዮ ሓሳብ ከኣ ማለተይ። ሕጂ ኣነስ ብብቕዓተይ ክወፀ እየ ዝሞያ ትብል ተኾንካ፣ ዘጋጠመ የጋጥምካ ክትብድሆ ኢኻ። ዋን ደይ ከኣ ሓንቲ መዓልቲ ኣብቲ ትደልዮ ዓይነት ደረጃ ትበጽሕ ምዃንካ እየ ዝፈልጥ። ብሓቂ፣ ሕራይ ናብቲ ዝቕጽል ሕቶና ክንቅጽል ኢና። ገለ ገለ ፊልምታትና ብተዓዘብቲ፣ ብፍላይ ብደቂ ኣንስትዮ እንታይ ዝብል ኣሎ፣ ንኽብሪ ደቂ ኣንስትዮስ ዝንክዩ እዮም። ወይ እቶም ድርሰታት ናይ ክብሪ ጓል ኣንስተይቲ ዝትንክፉ እዮም ዝብል ርእይቶታት ሰሚዐ። እንታይ ርእይቶ ኣለኪ ኣብ ከምዚ ዓይነት ሓሳባት? ሕጂ ኣነ እንታይ ክብል እደሊ መሲልካ፣ ከምዚ ከም ጓል ገለ ገለ ድሕራ ሰብ ኢልካ ኣብ ገለ ድርሰታትና ገለሲ እቲ ኣቦ ነታ ሰበይቲ እንዳጨኮና ድዩ ወይ ገለ እዚኦም ርእይቶታት ብብዝሒ ይመፁ እዮም ኣብቶም ድርሰታትና። ሕጂ እንታይ ናይዚኦም ከም ዝበደሎ ድማ ኣይፍደን ከም ተዓስቢ ኣብቲ ኢንዲንግ ናይቲ ዛንታስ ገለ። ሕጂ ብዚ እንታይ ኣሎ ርእይቶታትኪ? ሓቂ እዩ ኣሎ። ሕጂ ከምዚ ክህሉ የብሉን ኣይኮናን ንብል ማለት እቲ ዛንታ ኣብ ርእስና ከም ዝሓሰብናዮ እዩ። ግን እንታይ ሰሪሕካ ደይኮነስ መወዳእታስ እንታይ ኣረዲእካ ክኸውን ኣለዎ ንሰብ። ማስ ኣብቲ ፋይናል ድዩ ኣብቲ ኢንዲንግ ሲ ገለ መረዳእታስ ክትህብ ኣለካ። ላይክ ሕጂ ከም ዝበልካዮ ተጨኪና ድያ መፅያ፣ ተበዲላ ድያ፣ ተዓሚፃ ድያ መፅያ ሓንቲ ጓል ኣንስተይቲ። ኣብ መወዳእታ ግን እንታይ ዓይነት ፍትሒ እያ ትረክብ? ማሲ እቲ ኮንክሉጅን ንገብሮ ፅቡቅ ኮንክሉጅን ክኸውን ኣለዎ። ተረዲእካ ባህላይ ከምዚ ነታ ጓልሲ ኣብ ክብራ ክንትንክፋ የብልናን። ሓንቲ ጓል ክብራ ተገሲጣ እንድሕር ስቕ ኢልና ንገድፋ ኮይና ብኡ መጠን ክብረት ናይ ደቂ ኣንስትዮ ይጎድል ኮይኑ ይስማዓኒ። ሕጂ ርእይቶስ ምስ እተን ደቂ ኣንስትዮስ ልክዕ እዩ ዘሎ? ኣነ ልክዕ እየ። ግን ከምኡ ኣይምፃእ ኣይኮንኩን ድብል ኣለኹ። መፂኡስ መወዳእታ ግን ንግበረሉ እየ ድብል ዘለኹ። ክመፅእ ክእል እዩ እቲ ዛንታ፣ ግን መወዳእታስ ንገብረሉ። ንስኺ ከም ውልቅኺ ናብቲ ኣሰራርሓኺ ክኸይድ፣ ስክሪፕት ክትቅበሊ ከለኺ ከመይ እዩ እቲ ኣሰራርሓኺ? ምሳይ ሰሪሕኪ ትፈልጢ እንዲኺ? ብዙሕ ግዜ ስክሪፕት ተለዋዊጥና ብሓንሳብ ሰሪሕና ኣለና። ካብኡ ወፃኢ ሲ ነቲ ኦዲየንስ ምእንቲ ሓባራዊ ርድኢት ክሕዝ ከመይ እዩ እስኪ ኣሰራርሓኺ? ስክሪፕት ክቕበል እንከለኹ፣ ሄኖክ ንኣብነት መፂኻ እንድሕር ሂብካኒ ስክሪፕት ተቐቢለካ ይኸይድ ማለት እዩ። የንብባ። ሕጂ በታ ደንበብኩ ኣነ በታ ተረደአትኒ ይነግረካ። ከምዚ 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 ተረዲእኒ ኣሎ፣ ከምዚ ከምዚ ወይ ኣብ ከምዚ ከምዚ ዓይነት ኮመንት ኣለኒ፣ ከምዚ እዩ ይብለካ። ሕጂ እንድሕር ጌጋ ርድኢት ሒዘ ፀኒሐ ተረደአኒ ኸዓ እስኻ ናትካ ስለ ዝኾነ ብዓቢኡ እቲ ዛንታ። ግን ከምዚ ከይፈተኹ ኣይሰርሕን እየ ብዙሕ። ሓቂ ምዝራብ ፅቡቅ እዩ። ሕጂ ኣብ ሞያና ብዙሕ ግዜ ትተሓጋገዝ ኢኻ ገለ። ግን ኣብቲ ንስኻ ትሰርሖ ስራሕ ውሽጣዊ ዕጋበት ክስማዓኒ ኣለዎ። ከም ሄለንስ እንታይ መሲልካ ከምዚ ደስ እንድሕር ደይልኒ ነገራት ሲ ክሓብኦም ኣይክእልኒ። ዋላ ልሳነይ ተደይ ተዛሪቡስ ኣበይ ይፍለጥ? ኣብ ገፀይ ገለ እዩ ድቕየር። በቃ ሕጂ ዝኾነ ሰብ ይርድኣኒ እዩ ደስ ከም ዘይበለኒ። ፅቡቅ። ናይ ብሓቂ ከዓ ከምኡ ክኾን ኣለዎ። ናተይ ርድኢት እንታይ ዝብል ኣለኒ፣ ከምዚ መብዛሕትኦም ስራሓት ማለት ብሓፈሻ 1000 ግዜ እቲ ደራሲ ይኹን ፀሓፊ ወላ ዳይሬክተር ሃሉ ተዋሳኣይ ክሳብ መልእኽተኛ ናይቲ ዛንታ ክሳብ ዝኾነ ስምዒታት ብትኽክል ክሕዞ ክኽእል ኣለዎ። ክሕዞ ድሕር ኮይኑ ከዓ ናይ ብሓቂ ክመስጦ ክኽእል ኣለዎ ዝብል ኣረዳድኣ እውን ኣለና። ነቲ ስራሕ ዝፈትይዎ ተኣተወ ይሓይሽ። እወ፣ ሕጂ ኣብ ገለ ኣጋጣሚ ሃንደበት ተፀዊዕኹም ሽዑ ንሽዑ ስክሪፕት ተዋሂብኩም ኣፅኒዕኻስ ናይ ምእታው ገለ ስራሓት ኣለኩም መስለኒ። ንስኺ ከምኡ ትሰርሒ ዶ? ነቲ ስራሕ ከ የፍኩሶ ዶ ትብሊ? ሕጂ ትኣቱ ኢኻ ሄኖክ ሓወይ፣ ከምዚ ወይ ገለ ጎዲልካ ጸንሕ ወይ ሃንደበት በቃ ህጽጽቲ እያ እታ ስእሊ ወይ ካብ መሳርሕትኻ መገሻ ረኽቡ ገለ ትኣቱ ኢኻ፣ ዘይትኣቱ ኣይኮንካን። እጎድለካ እዩ እቲ ስራሕ፣ ብጣዕሚ እዩ ድጎድለካ። ምኽንያቱ ሰብ ክነግረካን ካብ ውሽጥኻ ብስምዒት ክትብሎን በበይኑ እዩ። ሕጂ ኣነ ሰብ ክብለኒ I don't know፣ ንባብ እዩ ድመስል ብሓፂሩ ንባብ። ወላ እቲ ኤክስፕሬሽን ናይ ገፅካ፣ እቲ ካልኣይካ እንታይ ይብለካ ኣሎ፣ እስኻ ትገብሮ ኣክትን በበይኑ እዩ ዝኸውን። ብፍላይ እንድሕር ኣዕሙቕ ኣቢልካ እንድሕር ፅቡቅ ጌርካ እንድሕር ርኢኻዮ ፅቡቅ ኣይኮነን። ንሱ እዩ ቀዳማይ ንስራሕና ደሃስዮ ደሎ። ንስራሕና ግዜ ሂብና፣ ትሬን ጌርና፣ እቲ ሒዝናዮ ዘለና ካራክተር እንታይ እዩ ንዕኡ ተላቢስና፣ ስምዒታት ኣንቢብና ክንኣቱ እዩ ዝበለፀ። ግን ማለት ከምኡ ትገብረሉ ግዜ ኣሎ ሄኖክ ሓወይ። ብሓፈሻ ሕጂ ኣብዚ እንታይ ኣሎ ምስለኪ፣ ከምዚ እቶም ሕቶታት ክሕተቱ ከለዉ ናይ ጋዜጠኛን ተሓታታይን ስለ ዝኾኑ ኢና ነዛረብ ዘለና እምበር ብሓፈሻ እውን ከም ዝበልክዮ ስራሕ ስለ ምሳኹም ዘለኹ ገለስ ትርእዮ ኢኻ። ናብራ ይውጥጦ ንሓደ ማለት እቲ ትሕዝቶ ናይቲ ስራሕ ብዓብይኡ ሲ ምስቲ ኣታዊታትካ ስለ ዘይከይድ እዩ ጠንቂ ዝመፅእ ኮይኑ ስምዐና እዩ። ሽዑኡ ኣነ ምስቲ ኣታዊታተይ ድሕር ደይሳነ ኮይኑ ስርሐይ ብዙሕ ስራሕ ክሰርሕ ኣለኒ። ሕጂ ንትሬኒንግ ንገለ ዝኸውን ግዜ ይቁጥብ። በቃ ኣብ ርእሲ ርእሲ ንምጉያይ ማለት እዩ። ንስኺ ከዓ ብወገንካ ከምኡ ናይ ብዙሓት ስእልታት ዘይተወደአ ህልወኪ። ንዓ ወዲእኺ ክሳብ ትመፂ ነፃ ኮይኖም ገለ ሓደ ከም ዝበልክዮ ምስቶም ካልኦት ፀገማት እናተሓሒዝካ ማለት እዩ። እዚኦም ነቲ ስራሕ ዘፍክሶ ኮይኑ ይስምዐኒ። እንታይ ክብለካ ደሊ መስለካ? ንእግረ መንገደይሲ ለንቀነ ንሰርሓ ዘለና ስራሕ ኣላ። ኣይተሳእለትን ከማን እስቲ ካብ ፅባሕ ንጅምር ንኸውን ስእሊ ናይ ፈረጃ ሳልሕ ኮይናስ ብጀማል ሳልሕ ትእለ ደላ ማለት እዩ። ምስ ጀማል ሕጂ እየ ዝሰርሕ ዘለኹ ንፈለማ ግዜ። እንድዒ እቲ መጀመርታ ዝሰርሖ ማለት ካብታ ድጅምር ማለት እዩ። ድሓን መጀመርታ ከየናውሐልካ። እቲ መጀመርታ ዝሰራሕናዮ ኣዘኪረኒ ምስ በዓል ኤፍሬም ካሕሳይ ወዲ ኳዳ ምስ ኣወል ስዒድ ማለት እዩ። ሕጂ ብልክዕ እዩ በቃ ትሬን ደግብረካ። እቶም ስምዒታት የርእየካ፣ ቃል ብቃል እዩ ድሕዘካ። ናይ ትሬን ሰዓትካ ሻርፕ እዩ። ግን ከምኡ በቃ ሕጉስቲ እየ ብፍላይ ምስ ጀማል ምስርሐይ ብጣዕሚ። ማስ መን ምዃንካ፣ ካብቲ ንስኻ ዘለኻዮ ውፅእ ኢልካ ክትሰርሕ ብጣዕሚ እዩ ድሕግዘካ ጀማል። ንፉዕ ዳይሬክተር እዩ። ንእግረ መንገደይ ከመስግኖ። ንበዓል ጀማል ኣልዒልና ሕጂ ብዚ ምምስጋን ኣየድልን ይብል ኣነ ሄኖክ። ምክንያቱስ ህዝቢ ሙሉእ ዝመስከረሎም ናይ መድረክ ድራማ ንህዝቢ ኣቐዲሞም ዘሐጎሱ እንታይ ዓይነት ተዋሳእቲ እዮም ዘመስከሩን እዮም ንምባል እየ። ሓቅኻ። ሕራይ ሄለን፣ ኣብዚ ናይ 10 ዓመት ጉዕዞ ሲ 7 ዓመት። እተን ዕድመ ዲኻ ክትፅብፅበን ደሊኻ ፈሊጠካ። ሕጂ 14 ዓመተይ ንመጀመርታ ግዜ ናይ መድረክ ድራማ ድስራሕኩሉ እዩ። ሕጂ እዚ 7 ዓመት ድብለካ ዘለኹ ግን ካብቲ ኣነ ኮርስ ምስ ወዲ ኳዳ ድወሰድኩሉ እዩ 7 ዓመት ንዓይ ማለት እዩ። እቲኣ ግን ቅድሚ ኮርስ ምውሳደይ ነጊረካ ጓል 14 ዓመት እየ ነይረ። ሕጂ ኦኬ፣ ወዲ ሓንቲ ሕራይ ኣብ 7 ዓመት ድዩ 10 ዓመት ብዘየገድስ ከም ዋጋ ዕዳጋ ከዓ ንቀራረብ ቁሩብ ወዲ ገዛ እየ። ሕራይ። 8 ዓመት ሕራይ። ኣብዚ 8 ዓመት ፈረቓን ዝገበርክዮ ሲ ሚልዮናት ስለ ትኽፈሉስ ብዙሕ ገንዘብ ኣኪብክ ዶ? ክንደይ ዜሮ ኣለዋ ሚልዮን? ወላ ቁፅሪ ተማርኪ። ኣይፈልጣን እየ ፍፁም። ንኸምኡ እባ ሰምዕ እዞም ስነ ጥበባውያን ሲ ፅቡቕ ኣታዊ እዩ ዘለዎም። ገለ ምሻ ኣለዉ ርእይቶታት ናይ መዛኑኻ ገለ ክሰምዕ ከለኻስ ፅቡቕ፣ ወላ ንዓይ ከማን ሲ ደይትጅምር ገለ እዚ ኮሜዲ ወዲ ኮሜዲ ድዩ ገለስ ገለ እውን እኒኦም እሞኒ። ሕጂ ከመይ እቲ ኣታዊታት እስኪ? ኣነስ ከመይ ኢለንሲ በዚ ዝበልካዮ ሚልዮናት ሰልዲ ኣጥሪ ክትኾን እንዲኻ ኢልካ። ሚልዮናት ፈተውቲ ኣጥሪ ይኸውን ኣምላኽ ንመን ኢልዎ? ናይ ብሓቂ ጉዳይ ሰልዲ እንታይ እሞ ሄኖክ ካባኻ ድዕባ የለን። ደሓን ክትሓተኒ ስለ ደለኻ እንዲኻ ትቁስቁሰኒ እንዲኻ ዘለኻ፣ ግን ደሓን ፀገም የለን። ስራሕና እንዳተሓጋገዝካ እዩ። ከምቲ ድድለ ክፍሊት የብሉን። ልዕሊ ማንም ግን ፍቕሪ ኣለዎ። ኣነ ሄኖክ ክፈልጠካ እንድየ፣ ኣብታ ቀዳመይቲ ኮሜዲ ክንደይ ከም ዝኸፈልካኒ። ምስጢር ዓቃባውያን ንኹን ኣለዉ ኢሎም ባኺ እዘን 700,000 ዘይረብሓስ ክትዕልለ። ኣይ ተነፍሐን ትጅባኻሲ። ንቐፅል ዕላል። ሕር ሕር ሄና ወይ። ፊልምታትና ሳላ ዩቱብ ይበዝሑ ኣለዉ። ብዙሕ ዘይኮነ ግን ብሉፅነቶም ከመይ ትርእዩ ኣብቲ ኳሊቲ? ኣነስ እዛ ማማ ስብል ቁሩብ ቅድም ኢላስ ውልድ ተተብለኒ ብፍላይ እዚ ናይ ሲኔማ ዝነበረ ፊልምታት ምረከብኩሉ ኢለስ ይሓስብ። ኣይ እንድዒ ናይ ዩቲዩብ ሲ በቃ ከምቲ ዝበልካዮ እዩ። ኳሊቲ ይጎድለና ኣሎ። እወ፣ ኳሊቲስ ጎደሎ እዩ ደሎ። እወ፣ ምስኣ ትተኣሳሰር ካልኣይቲ ርእይቶ እንድያ፣ ሕቶ እንድያ ክትህሉ፣ ዩቲዩብ ድዩ ንስነ ጥበብን ስነ ጥበባውያን ክቕይሮም ዘለዎ ወይስ እቲ ስነ ጥበባዊ እዩ ነቶም ናይ ዩቲዩብ ትካላት ከመሓድሮም ዘለዎ? ክልቲአን ዝተኣሳሰራ ስለ ዝኾነ እየን ጽቡቕ ጌርና ከይዕለልና ኣለና ኣብታ ሓንቲ ትሰግር ዘሎ። ኣነ ከም ሄለንሲ እዞም ናይ ዩቲዩብ መወልቲ እሞ በሎም እንታይ ይብሉኻ? ሓንቲ ስክሪፕት ሒዝካሎም ምስ ከድካስ እዚኣስ ኩስቶ እዩ ክሰርሓ ይብሉኻ። እዚ ዝዓበየ ጌጋ እዩ ክነግረካ። ብዓይኒ እንታይ እዮም? ብዓይኒ ቪወርስ ዋላ ሕሱር እዩ ድኽፈል? እንታይ እቲ ምኽንያት? እዚ ደይብርሃና ዓይነት ነገር እዩ። እዚ ከዓ ሕምቀት ናትና እዩ። ንስራሕሲ በቃ እንድዒ ኣርቲስት እዮም ከስርሕዎ ዘለዎም እምበር። ብልክዕ እወ፣ እቲ ዘሎ ሕጂ ናይቲ ማርኬቲንግ ዝበሃል ኣካይዳሲ ጌጋ እዩ ዘሎ እዩ እቲ ሓፈሻዊ ርእይቶና። ምኽንያቱ ንዓኻ ንሕና እውን ገለ ብዓቕምና ዝፀሓፍናዮ እዋናት ገለ ምስ ብዙሓት ትራኸብ ኢኻ፣ ከምኡታት ዝብል ርእይቶታት የምፀልካ እዩ ሰብ። እዚኣስ ክስቶ ኣትዋ ኣለዎ ገለ ገለ ትሰምዕ ኢኻ። ይብሉኻ። እወ። ኣብ ሓደ እዋንሲ ብዘየገድስ እቶም ዝነበሩስ ግጥሚ ገጢሙስ ኣምፂዋ። ሕጂ እቲ ርእይቶ ዝህብ ከዓ በዚኣስ እንዳኣልየና ኣሎ ማለት እዩ። እዚኣ ከምዚኣ ኢልካ ዘለኻ ከምዚኣ ተትኸውን፣ እዚኣ ከዓ ገለ ከምዚኣ፣ እዚኣ ከዓ ሽዑ ትመሪሮ ንዓ ኣብ ግጥሚ ባይ ትግጠም። ዘረባ እያ። ሕጂስ ኣብ ድርሰትካ እውን ዝደርሱ ኣለዉ። ሄላ ሓፍተይ፣ እዚ ኢንተርቪው ናትክን ክንገብር ከለና ምስ መሳርሕትኺ ከመይ ዓይነት ቅርርብ ኣለኪ? ኣነ ንባዕለይ መሳርሕትኺ እንድየ ጆኺ፣ ዝህበኪ ናተይ ርእይቶ ኣለኒ። እዋ። ከም ከባቢ ኸ እንታይ ትመስሊ? ገለ ኸይደስ ዳሓተትክዎም ኣሎ፣ ደሓን ብመጠኑ። እስኺ ኸ ከመይ እስከ ኣብ ስራሕስ ከመይ እያ ኢልና ሓይትዮ፣ ከመይ እስከ እስኺ ነብስኺ ቅድም ትገልፅያ? እዋ፣ እዚኣ ደኣ ከባድ እያ። ኣይገለፁን እንድዮም፣ እንታይ ድዮም ኢሎምኻ? ደሓን ናትኪ እምበር ርእይቶ ከዓ ክሰምዕ ደልየ። ኣነ ደኣ እሞ እንታይ በሃሊት ምሽኪን፣ ፈቃሬ፣ ለዋሄ፣ በታ ዓቕመይ ዋላ ጭራም ትኹን ሰብ ክሕገዝ ኣለዎ በሃሊት እየ። ፓውዝ ማለት እዩ። ናብ ኮመንትና ዶ ንኺድ? ሓራይ። ተቐሪቡ እዩ። እዋ፣ ውልቃዊ ህይወታ ዋላ ተነጥራ። ኣነ ካብ ምስ ሄለን ክበጽሐኒ፣ ምስ ሄለን ዘይበጽሐኒ እዋን ደስ ይብለኒ። ውልቃዊ ህይወታ ዳ ወሬ። ሓደ 2 ሰዓት፣ 3 ሰዓት ገለ ዶ ትድንጉየካ ትኾን እምበር፣ ደሓን እያ። ማለት ቁሩብ እኳ ተሸግረካ እንደ። ኣብ ውልቃዊሲ ንዓይ ትቃጸጸኒ። ሕጂ ብከመይ መሲልካ ካብ ከምዚ ፋዱስ ገለ ስእሊ ተሃሊካ፣ ውይ ሄለን እንቋዕ ዘይነበረት ትብል። ተሜ፣ እንታይ ንብላዕ እባ፣ ከምዚ ንግበር እባ፣ ዋ፣ እንታይ፣ ገለ ከምኡ እያ ስለ ትብል፣ ውይ ሄለንስ እንቋዕ ዘይነበረት ትብለሉ እዋን ኣሎ። ደሓን እያ መቸም፣ ንፍዕቲ ኣይኮነትን፣ ሕማቕ ኣይኮነትን። ንፍዕቲ። እዛ ኩርዓስ ኣብ ኣፍንጫ እያ። ሄለን፣ እዚ ደይኮንክ። እሞ ሕማቕ እኮ ኣይተዛረቡን። ደሓር እዘን ብዕድመ ዕብይ ዝበላ ሽግር ኣለወን ትፈልጥ ኢኻ ምሽ? እምባ፣ ንመን ኮን ኢና ክንኣምን? እቶም ንኣሽቱ ድና ንዖም ተኸዲኖም፣ እቲኦም ዋይ፣ በስመ ኣብ ወመንፈስ ቅዱስ። ደሓን እየ፣ ናብ ካልእ ከይከድና፣ ማኪ እዚኣ ምሳና ኮፍ ኢላ ኣላ። ናይ ነዊሕ እዋን መሓዙት እያ። እዋ። እዋ። እስኪ መሳርሕታስ ክገልፅዋ ፀኒሖም። እስኺ ኸ ከመይ ትገልፅያ እስኪ? ብዘይ ስክፍታ ማለት እዩ። ጥዑም ቡን ኢለ እየ ምሽ? ዕርቡን ኣሕሊፈ እየ። ሕጂ ንድሆ ከመይ ትገልፅያ እስኪ? ኣነ ንሄለን ሄሉ ልክዕ መሓዛ እያ። መሓዝትና ካብ ምሕዝነት ወፃኢ ስነ ጥበብ ግን ካልእ ዓይነት እዩ። ኣብ ስነ ጥበብ ብጣዕሚ ንፍዕቲ፣ ካብ ኩሉ እቲ ተምፅኦ ገፅ ናይ ገፀ ባህሪ ብጣዕሚ ክእለት ዘለዋ ሻሎ ብጣዕሚ ንፍዕቲ እንድያ፣ ክትገልፃስ ከቢድ እዩ። ኣነ ንሄለን ክገልጻስ ከም መሓዛይ ዘይኮንኩስ ምሕዝነት ወጊድካ ከም ኣርቲስት መጠን ከምቲ ዝሪኣ ዝዕዘባ ኩሉ ፊልምታታ ዝሪኦ ከም ምሻሎ ኩሉ ነገር በቃ ከምቲ ንኩሉ ሰብ ኢና ንሪኦ፣ ድራማ ናይ ኩሉ ሰብ ኢና ንርኢ፣ ግን እቲ ገጸ ባህርያት ተምፅኦ ብትኽክል እያ ተምፅኦ። ንፍዕቲ እያ፣ ብጣዕሚ እያ ንፍዕቲ ኣብ ኣርት። ሓንሳብ። ደገ ውፂ። ቁርሲ ሓዘትን፣ ቁርሲ ሓዘትን፣ ሓዘትን ቁርሲ። ኩላና ይሓዝና። ሓዝ ኩላና ይሓዝና። ወዲሳ ዳ። እዋ። ውዳሴ እያ። ናይ ሻሂ ግዜ ክህልወና እዩ። ሓራይ፣ ታይም ኣውት። እዋ። ንሳ ምስ ከደት ከመይ ዓይነት ኢኻ ትርኢ ክትዕልል? ሰብ ኣብ ኣፍካ ወዲ ሰብ ጥራይ ሄለን ሓፍተይ። ከማይ፣ ዋላ ድሕሪ ኣሰ። ጽቡቕ ኣለኹ ኣነስ፣ ዋላ ወድአለይ እንዶ። ብድሕሪኣ ዋላ ኣሰ። ሓራይ። ናብቲ ቀዲመ ግን ነዚ ኩሉ ዕላላትና ስኢለ ክብል ጽናሕኩ፣ ብጣዕሚ ጸቢቕኪ መጺእኪ ኣለኺ። እዋ። ብጭርኡ ዲኻ ትሕዞ ነዚ ዘረባ? የድንቐኪ ኣለኹ፣ የመስግነኪ ኣለኹ። እሞ እዚ ደኣ መዓስ እዩ ዝበሃል? እዚ ክብል እንከለኹ፣ ተዓዘብትና እኮ ኣድናቖቶም ወዲኦም እዮም። ሄለን፣ ብምንታይ መጺና እኮ ርኢኺ? ንስኹም ብናብ ዕግርግር ጥራይ ዲኺ መጺእኪ? ብጣዕሚ ጸቢቕኪ መጺእኪ ኣለኺ። እንታይ ከ ነይሩ እዩ? እንታይ ውራይ ድዩ ነይሩኪ? ወይ ገለ ስለምንታይ መሪጽኪ ዘለኺ? ኣይነበረንን ውራይ። እወ። እንታይ እሞ፣ ንባህለይሲ ዝኾነ ኦኬዥን ኣይደልየሉን እየ። ናተይ እዩ፣ መንነተይ እዩ፣ ክብረተይ ስለ ዝኾነ፣ ኣት ኤኒ ታይም ገይረ ዋላ ሽናዕ ክብል እኽእል እየ ከተማ። እዚኣ ከምዚኣ ደኣ እንታይ ተሐጉስኒ ሄለን ሓፍተይ? ያኔለይ፣ ያኔ። ባይ ዘ ወይ፣ ቅድሚ ሕጂ ኣነ ኢንተርቪው ኣብ ዝገበርኩሉ ክዳን ሓበሻ ገይረ መጽየ። እዋ። ካብኣ ተቢለ እታ መልሲ እንታይ ትምልሰለይ ትኸውን ኢለ ክጽበየኪ ጸኒሐ። እዋ። እንታይ እዩ፣ እንታይ ነይሩ ድዩ? እንታይ ነይሩ? እንድዒ ክዳን ሓበሻ ገለ ውራይ ናተይ እንዲ ናይ ኣቦታተይ እንዲ እሱ እንዲ ማለት ገዲፎምለይ ከይዶም። ማለት እወ፣ ከምዚ ሕጂ እቶም ዘለውና ዲዛይነራት እውን፣ ንእግረ መገድናስ፣ እቶም ናህና ናይ ባህልና እቶም ካልቸርናስ ብዝኾነ ጥበብ ገይሮም ምስቲ ሞደርን ገለ ክቕይሩልና ድሕር ክኢሎም ነቲ ሰብ እውን ኮምፈርት ኮይኑ ኣብ ባር ሮያል ማኪያቶ ክሰቲ ከሎስ እሱ ክዳን ሓበሻ ተኸዲኑ ዝወፀሉ መንገዲ እዋ። ገለስ ክንገብሮ ንኽእል ኢና። ሕጂ ኩሉ ድማ ናይ ወላ ኣብ ዝኾነ ነገር ማለት እዩ ናብቲ ኦልድ ፋሽን እንዳመፀ እዩ ዲዛይን ኮይኑ ዝመፀና ዘሎ። ያ። ስለዚ ኣብ ኢድና ብዙሕ ምርጫታት ኣሎ ክንጥቀመሉ ኣለና። ሄለን ሕጂ ማዕረ ክንዲ ዝፅብቕ ከምዚ ምንባርኪ ኣይፈልጥን እየ ነይረ። ኣነ ሰብኣይ ክውን ስቕ ኢሉ እዩ ምስ ወሰደክን ኣብ ጎነይ ከለኺ። ሰኣን ጥልፊ፣ ሰኣን ዙርያ። እንታይ እስከ መስለኒ ከምዚ ምስ ሄኖክስ ዘመሳስል ኣለኩም ገለ ብሉንስ ዋ ናይ ስራሕ ድዩ ናይቲ ብሓንሳብ ንሰርሖ ሻሂ ንሰትዮ? ቀይሕና ክኾን ይኽእል። እዋ። ማኪታር ኣብ ቡን ሰኽቲትካ ከይደገምክኒ። ዋ ሄኖክ፣ ቀይሒ ኣብ ገፀይ እንዳረኣኻዮ እቲ ገፅካ ማማ ቀይሒ ኮና ትብል። ትብለኒ። እንታይ ትብለካ? ቀይሕ። ብዓይኒ ወላዲኡ ደኣ። ብዝኾነ እንታይ ይመስለኪ? ኣብዛ ስእሊ ከርእየኪ መን ምዃኑ ነቲ ተዓዛባይ ከዓኒ ክበርህ። ንጎይ ካብ ገዛ ተስኢስ ወፂ። እታ ዳባሻይ ትበሃል ኣላ ድኳን ገዛትና እቱ ኢለስ ኣብዚ ባህል ወዲ ገዛትና፣ "ኣዮ፣ ራእዮ መፂኡ፣ ራእዮ፣ እንታይ ይመስል?" ምስቲ ዋና ገዛ ኮይኑ ሓደ ወዲ ገዛትና እኮ። እንታይ ቅድመይ ካብቶም ኣባላት ስድራ ቤት ካብቶም ገዛይ ተቐልቂሉ ነይሩ መሰለኒ። እዚስ ሓዎም መስል ሕጂ ረኣዮ እሞ ሓዋ ትብሎ ነዛ መጫ ፀንሐት። ዳንካታ። ኪድ ክፉእ። ፈቲኻ ፀሊእኻ በል ካብ ገዛና ኣነ እየ ዝፀበቕኩ። ኣየ እስኻ። ናዳ ኣደይ ከም ኢልካ። ማማ፣ ማማ እስኻ ኢኻ ዝፀበቕካ ካብ ኩሎም ደቀይ እያ ትብለኒ። ከምኡ ደኣ እሞ ወላዲኡ ንካንተ እንድያ ከምኡ ትብሎ። ካንተ ኸኣ እዚ እዩ ራእዩ።